shame on your husband! Hit the husband, you slut! የሱስ ናዝሬት ንገርገላ ፍርድ አለሆነ ግድን እዚያ አመንዝረን ኃጢአተኛንያ ስለዚህ ከም ሕጊ መሠረት ክቅጣ ኣለዋ ናብ ጐይታ ውሰድዎ። ነውራ ነውራ ነነውራ እምንደርብየላ እምንደርብየላ ጐይታይ እንታይ ክንገብራ እዛ ሰበይቲ ብምንዝርና ሒዝና እያ ከምቲ ሕጊ ዝብሎ ድማ ቅጽሕ ይግባአ እንታይ ትብል ወይታይ መልሲ ሃበና ርእይቱኻ ክንፈልጦ ንደሊ ኣሎና እወ ንገርና ቅኑዕ ድዩ ክትቅተል ካብ መንጎኹም ሓጢኣት ዘይብሉ መን እዩ ንሱ እታ ናይ መጀመርታ እምኒ የውደቐላ خيد بجاقة قصص تقي أبي ألو ካብቶም ዝኾኑ ንኺ ሓደ ኣሎ ዶ ኣይፋን ወላ ሓደ የል ወላ ሓደ ስለዚ ኣነ እውን ኣይፈርደክን ከይዲ ደጊምኪ ኣይትበደል እየ